راديو إرنا راديو إرنا كاب كتما باريس محلالف بإرتوران غازيت إنياتا زدالو نتسا راديو مس راديو إرنا يخم زلكم زغبركم سمعتنا ازي صومناوي ፍጻሜታትዩ ኣብ ናይ ሰንበት ፍጻሜታት መንግስቲ ኤርትራ ኣሲርዎም ዘሎ ጋዜጠኛታት ዳሃዮም ከፍለጥ ዝጽውዕ ጥርዓን ናብ ውድብ ሕብራት ሃገራት ቀሪቦ ጋዜጠኛታት ብዘይዶብ ኮሚቴ ምጥባቅ ጋዜጠኛታት ፔን ኢንተርናሽናልን ካልኦት ኣህጉራውያን ተጣበቕቲ መሰላትን ብሓባር ዘቕረብዎ ጥርዓን ውድብ ሕብራት ሃገራት መንግስቲ ኤርትራ ንልዕሊ 20 ዓመታት ኣሲርዎም ዘሎ ጋዜጠኛታት ዳሃዮም ከፍለጥ ኩሉ ዓይነት ጸቕጢ ክገብር ንምጽዋዕ ዝዓለመ ምዃኑ ተገሊጹ እዞም መንግስቲ ኤርትራ ኣሲርዎም ዘሎ ጋዜጠኛታት ኣብ ዓለም ቶም ንዝነውሐ ግዜ ዝተኣስሩ ጋዜጠኛታት እዮም ዝብል ጋዜጠኛታት ብዘይዶብ ነዚ ጥርዓን እዚ ብምቕራብ ውድብ ሕብራት ሃገራት እዞም ግዳያት ክፍትሑ ጻዕርታቱ ከዛይድ ብምእማን ኢሉ መንግስቲ ኤርትራ ሓደ ካብቶም ቀዳሞት ረገጽቲ ፕረስ ጥራይ ዘይኮነ ዝኣሰሮም ጋዜጠኛታት ዳሃዮም ኣብ ዘይርከብ መዳጎኒ ቀይዱ ምስ ስድራ ቤቶም እውን ከም ዘይራኸቡ ገይሩ ብሕሱም ጭካነ ብምሓዙ ተደጋጋሚ ክስታት ክቐርበሉ ጸኒሑ እዩ ኣብ 2020 ጋዜጠኛታት ብዘይዶብ ንኤርትራዊ ሽወደናዊ ዳዊት ኢሳቅ ጉዳይ ብዝምልከት ኣብ ቤት ፍርዲ ሽወደን ክርአ ጥርዓን ኣቕሪቡ እኳ እንተነበረ ላዕለዋይ ቤት ፍርዲ ሽወደን ነቲ ጥርዓን ኣይተቐበሎን አንጻር መንግስቲ ኤርትራ ዝቐንዐ ተመሳሳለ ጥርዓናት ናብ ኮሚሽን ሰብኣዊ መሰላት ሕብረት ኣፍሪቃውን ቀሪቡ ነይሩ እዩ አሸባብ ናይ ሶማል ላብዶብ ዝርከባ ቁሸታት ኣብ ዘጥቃዕሉ እዋን ምስ ፍሉይ ሓይሊ ሰራዊት ኢትዮጵያ ኣብ ውግእ ከም ዝተጸምደ ካብታ ሃገር ዝሰፈነዎ ዜና መልኪቱ ሮይተርስ ብወገኑ ብዘርግሖ ሓበሬታ አሸባብ ዶብ ሰጊሩ ምስ ሰራዊት ኢትዮጵያ ክዋጋ ንመጀመርያ እዋኑ ምዃኑ ብምግላጽ ብርክት ዝበሉ ኣባላቱ ከም ዝኸሰረ ፍሊጡ አሸባብ ብዕለት 20 ሐምለ ይድን ኣቶን ዝተባህላ ቁሸታት ኣብ ዘጥቃዕሉ እዋን 3 ሲቪል ነበርትተን ቁሸታትን 14 ወታደራት ኢትዮጵያን ከም ዝቐተለ ወሃብ ቃል ትጥሩፍ ጉጅለ ንሮይተርስ ሓቢሩ ሓለፍቲ ኣብቲ ዶብ ዓስኪሩ ናይ ዝርከብ ሰራዊት ኢትዮጵያ ብወገኖም ብውሕዱ 63 ኣባላት አሸባብ ከም ዝቐተሉ ገሊጾም እቲ ጥሩፍ ጉጅለ ምስ ዓቃብ ሰላም ሰራዊት ሕብረት ኣፍሪቃ ተጠኒፎም ምስ ዘለዉ ወታደራት ኢትዮጵያ ዝገጥም እኳ እንተኾነ ዶብ ኢትዮጵያ ሰጊሩ መጥቃዕቲ ከካይድ ግና ዘይከም ኣብ ኬንያን ዩጋንዳን ንፈለማ እዋን እዩ ቀንዲ ምኽንያት ናይዚ አሸባብ ሰራዊት ኢትዮጵያ ኣብ ሰሜናዊ ክፋል ሃገር ዝካየድ ዘሎ ኩናት ተጸሚዱ ብምህላው ተዳኺሙ ለይሉ ስለ ዝኣመነ እዩ ክብሉ ወታደራውያን ተንተንቲ ይገልጹ ኢትዮጵያ ምስ ዓቃብ ሰላም ሕብረት ኣፍሪቃ ዝተጠርነፈ ናብ 4,000 ዝጽጋዕ ብዙሕ ሰራዊት ኣዋፊራ ትርከብ ዴሞክራሲያዊ ምስጋር ስልጣን ንምግባር ኣብ እትቃለስ ዘላ ሱዳን ኣብ መንጎ ቀቢላታት ዝውላዕ ዘሎ ግጭት ነታ ሃገር ሓድሽ ወጥሪ ፈጢርላ ምህላው ካብታ ሃገር ዝመሓላለፍ ዘሎ ሓበሬታ ኣመልኪቱ ኣብ መንጎ ቀቢላታት ሃውሳን በርትን ኣብ ዝሓለፈ ሰሙን ዝተወልዐ ግጭት ናብ ካልኦት ግዝኣታት ሃገር የስፋሕፍሕ ምህላው ካብ ከተማ ካርቱም ዝተመሓላለፈ ዜና ኣመልኪቱ ዛጊት ተረኺቡ ብዘሎ ሓበሬታ መሰረት እቲ ግጭት ናብ አልሩሳይሪስ ቀይሳን ወደልማይን ዝተባህለ ከባቢታት ልሒሙሎ ሓለቓ ስታፍ ሰራዊት ሱዳን ሌተናንት ጀነራል መሐመድ ዑስማን አልሑሴን ናብቲ ግጭት ተፈጢሩሉ ዘሎ ከባቢታት ሰራዊት ንሓለዋ ተዋፊሩ ምህላውን እቲ ግጭት ኣብዚ እዋን እዚ በተዛማዲ ሃዲኡ ከም ዘሎን ኣፍሊጡ እንተኾነ ማይት ሰባት ተቐቲሎምና ዝብሉ ተወላዶ ቀቢላ ሃውሳ ኣብ ግዝኣት ብሉ ናይል ሰላማዊ ሰልፊ ከካይዱ ጀሚሮም ኣለዉ ብሓይሊ ብረት ስልጣን ሒዙ ዝርከብ ወታደራዊ ጉጅለ ንምቅዋም ዝካየድ ዘሎ ሰላማዊ ሰልፍታትን ዘይቅርዑ ምሕደራን ንዋጋ ሃለኽቲ ነገራት ሰማይ ከም ዝዓርግ ብምግባሩ ብኣማይታ ሸሓት ዝቝጸሩ ሱዳናውያን ኣብ ድርኩኺት ጥሜት ይርከቡ ምህላዎም ውድብ ሕብራት ሃገራት የጠንቅቕ እዚ ሓድሽ ዝጓሃር ዘሎ ቀቢላዊ ግጭት ናብ መላእቲ ሃገር እንተልሒሙ ድሮ ኣብ ቅልውላው እትርከብ ሱዳን ክትወጻሉ ናብ ዘይትኽእል ዓዘቕቲ ከይትሽመም ኣብታ ሃገር ዝርከቡ ዲፕሎማሰኛታት የተሓሳስቡ ምስ ሬድዮ ኤርና ኢኹም ዘለኹም ዝኸበርኩም ሰማዕትና እዚ ሰሙናዊ ፍጻሜታት እዩ ኣብ ናይ ሶኒ ፍጻሜታት
ንኤርትራ ብቀይሕ ምንጻፍ ምትእንጋድ ጌጋዩ ክትብል ኣሶ ኒልሰን ሶደርስትሮም ዝተባሃለት ሽወደናዊት ፖለቲከኛ ገሊጻ እታ ንሰልፊ ሊበራል ብምውካል ኣብ ባይቶ ከተማ ስቶክሆልም እትወዳደር ዘላ ፖለቲከኛ ኣፍቶም ብላደት ንዝተባሃለት ሓንቲ ካብ ዓበይቲ ጋዜጣታት ሽወደን ብ21 ሐምሌ ኣብ ዛበቶ ቃልያ ነዚ ገሊጻ ንሳ ብምኽንያት እቲ ዓመታዊ ኣብዚ ወርሒ እዚ ኣብ ሽወደን ዝካየድ ፌስቲቫል ኤርትራ ኣብ ሃገራት ስካንዲኔቭያ ብዝምልከት ምስታ ጋዜጣ ኣብ ዘካየደቶ ዝርብ ናይ ቀታሊ ፌስቲቫል ኣብ ስቶክሆልም ደው ክብል ኣለዎ ኢላ እቲ ዝበኣሰ ድማ እቲ ፌስቲቫል ኣብ ትሕቲ ምምሕዳር ስቶክሆልም ዝርከብን ብማሕበር ያርቫ ፎልከትስ ዝውነንን ፓርክ ዝካየድ ምዃኑ እታ ፖለቲከኛ ወቒሳ ብስም ኤርትራን ኤርትራውያንን ኣብ ዝተፈላለየ ሃገራት ፌስቲቫላት ዝካየድ እኳ እንተኾነ መብዛሕቶም ተሳተፍቱ ግና ደገፍቲ ናይቲ ሰብኣዊ መሰላት ብምግሃስ ግኑን ስም ዘለዎን ሕሉፍ ምልካዊ ስርዓት ምዃኑ ዝውቀስን ንኤርትራ ነዚ 31 ዓመታት ዝመርሐ ስርዓት ህግደፍ ምዃኖም ይፍለጥ ፍሉይ ልኡኽ ኣሜሪካ ኣብ ቀርኒ ኣፍሪቃ ማይክ ሃመር ብዛዕባ እቲ ኣብ መንጎ መንግስቲ ኢትዮጵያን ንክልል ትግራይ ዝመርሕ ዘሎ ህዝባዊ ወያነ ሓርነት ትግራይን ከካየድ ትፅቢት ተነቢሩሉ ዘሎ ዝርብ ንምምያጥ ናብ ኣዲስ ኣበባ ኣትዩ እቲ ፍሉይ ልኡኽ ኣብ ናይ ኢትዮጵያ ዑደቱ ኣብ መንጎ ክልቲኦም ተጻረርቲ ወገናት ዝካየድ ቀጥታዊ ዝርብን ዘለዎ ውፅኢትን ክግምግም እዩ ኣብ ርእሲ እዚ ብዛዕባ ናብ ትግራይ ዝኣቱ ሰብኣዊ ረድኤትን ገበናት ዝፈጸሙ ብሕጊ ዝሕተትሉ መስርሕን ብዝምልከት እውን ምስ ሰበስልጣን ኢትዮጵያን ክልል ትግራይን ክዘራረብ ምዃኑ كفل قدات واتس أمريكا ب23 حملة أبزوتو مجلتي أبريو መንግስቲ ኢትዮጵያን ህወሓትን ቀጥታው ዝርብ ንምጅማር ወከልቶም ከም ዝመረጹ እኳ እንተረጋገጹ ዝራኸቡሉ ዕለትን ቦታን ኣየነጸሩን ክፍሊ ጉዳያት ወፃኢ ኣሜሪካ ብዘውፅኦ መግለጺ እቲ ፍሉይ ልኡኽ ካብ 24 ሓምለ ክሳብ 4 ነሓሴ ኣብ ዘሎ ዕለታት ናብ ግብፅን ሕቡራት ኢማራት ዓረብን እውን ይበጽሕ ምህላው ኣፍሊጡ ንሱ ኣብ ግብፂ ኣብ ጸንሐሉ ብዛዕባ እቲ ምስ ኢትዮጵያን ሱዳንን ዘሰሓብ ዘሎ ምህናፅ ዲጋ ተሃድሶ ብዝምልከት ከመያየጥ እዩ ማይክ ሃመር ዓመት ንዘይመልአ ፍሉይ ልኡኽ ኣሜሪካ ብዞባ ነበር ዳቪድ ሳተርፊልድ ብምትካዩ ቀድሚ ሓደ ወርሒ ስልጣን ተረኪቡ ኣሜሪካ ኣብ ቀርኒ ኣፍሪቃ ንሚልዮናት ሰባት ግዳያት ገይሩ ንዘሎ ሓደጋ ደርቂ ንምምካት 1.18 ቢልዮን ዶላር ክትልግስ ምዃና ዳይሬክተር USAID ሰማንታ ፓወር ኣፍሊጣ ካብ 22 ሓምለት ሒዛ ኣብ ቀርኒ ኣፍሪካ ዑደት ዘካየደት ሰማንታ ፓወርስ ኣብ ዞባ ብዘይካቲ ኩናትን ክሊማዊ ለውጢ ዝፈጠሮ ደርቅን ኣብ መንጎ ሩስያን ዩክሬንን ዝካየድ ዘሎ ኩናት ሰብኣዊ ቅልውላው ኣጋዲዱ ከም ዘሎ ጠቒሳ ዛጊት ልዕሊ 1,000 ቆልዑ ብሰንኪ ጥሜት ሞይቶም ኣለዉ ክትብል ዝገለጸት ሰማንታ ፓወር ኣሜሪካ እትልግሶ ረድኤት ኣብ መሰረታዊ ኣካልን ማእዛዊ ምግብታትን ዘተኮረ ምዃኑ ኣረድያ ከም ቻይና ዝኣመሰላ ካልኦት ሃገራት እውን ኣብ ቀርኒ ኣፍሪቃ እንጸላልዩ ንዘሎ ደርቂ ንምካት እጃመን ከበርክታ ፀዊዓ ኣብ ዞባ ቀርኒ ኣፍሪቃ ብሓፈሻ ልዕሊ 18 ሚልዮን ሰባት ንሓደጋ ደርቂ ተቓሊዖም ከም ዘለው ጸብጻብ ሕቡራት ሃገራት የመልክት ብፍላይ ኣብ ሓደ ከባቢታት ኢትዮጵያን ሶማልን ሰባትን ጥሪትን ይሞቱ ከም ዘለው ይዝግለጽ ብሰንኪ ምልክን ድኹም ምሕደራን ረሃዋ ዝተማቒሩ ዘይፈልጥ ቀርኒ ኣፍሪቃ ኣብዚ ዝሓለፈ 5 ዓመታት ለበዳ ኮሮና ቫይረስ ኣብ ኢትዮጵያ ዝተወልዐ ኩናት ወራር ዕስለንበጣን ባህርያዊ ደርቅን ተደማሚሩ ኣብዚ እዋን እዚ ኣብ ዓለም እቲ ዝበኣሰ ሰብኣዊ ቅልውላው ዘለዎ ዞባ ኮይኑሎ ምስ ሬድዮ ኤረና ይኹም ዘለኹም ዝኸበርኩም ሰማዕትና እዚ ሰሙናዊ ፍጻሜታት እዩ ኣብ ናይ ሶሉስ ፍጻሜታት ኣብ ኤርትራ ተታሒዞም ዝጸንሑ 50 የመናውያን ገፈፍቲ ዓሳ ናብ ዓዶም ተፋንዮም እቶም ካብ ክልተ ሰሙን ክሳብ ንልዕሊ ሓደ ወርሒ ተታሒዞም ዝጸንሑ የመናውያን ገፈፍቲ ዓሳ ብ21 ሓምለ ካብ ኤርትራ ምስ ተፋነው ኣልኮባ ናብ ዝተባህለ ክፋል ወደብ ሖዴዳ ከም ዝኣተዉ መርበብ ሓበሬታ አልአኽባር አልየመኒ ኣረጋጊጹ እቶም የመናውያን በሓይል ባሕሪ ኤርትራ ኣብ ክልማይ ቅሕ ባሕሪ ምስ ተታሕዙ ንብረቶምን ጀላብኦምን ተሃጊሮም ናብ ዓዶም ከም ዝተፋነው እቲ መርበብ ሓበሬታ ገሊጹ ኤርትራ ኣብ ቀይሕ ባሕሪ ዝርከብ ክልማያ ዓሳ ንዝገፉ የመናውያን በብእዋኑ ክትሕዞም መጽናሓ ዝስማዕ እኳ እንተኾነ እቶም የመናውያን ገፈፍቲ ዓሳ ኣብ ኣህጉራዊ ክልማይ ከም ዝተታሕዙ እዮም ዝወቕሱ መንግስቲ ኤርትራ ብዛዕባ መትሓዚ የመናውያን ገፈፍቲ ዓሳ መብርሂ ሂቡ ይፈልጥን ናይ ጎረባብቲ ሃገራት ዑደቱ ብኤርትራ ዝፈለመ ፕሬዚደንት ሶማል ሓሰን ሼኽ ማሕሙድ ናብ ግብፂ ኣትዩ እቲ ፕሬዚደንት ብ25 ሓምለ ናብ ካይሮ ዝኣተወሉ ኣብ ኩሉ መድያዊ ዝምድና ሃገሩ ምስ ግብፂ ብምትኳር ምስ ፕሬዚደንት ዓብደልፋታሕ አልሲሲ ተመያይጡ ፕሬዚደንት ሓሰን ብጉዳይቲ ኣብ ሶማል ተኸሲቱ ዘሎ ደርቂ ንምክትታል ናብቲ ሃገር ዝኣተወት ዳይሬክተር ኣሜሪካዊ ትካል ረድኤት USAID ሳማንታ ፓወር ኣብ 24 ሓምለ ኣብ ሞቃዲሾ ተመያይጡ ናብ ካይሮ ቕኒዑ
ነዛ ሓለፈ ሓያሎ ዓመታት ምስ ኢትዮጵያ በጉዳያት ጠቃቅማ ናይል አምስሓብ ትርከብ ግብፂ ዝምድና ኣብቲ ዞባ ምስ ዝርከባ ሃገራት ንምዕባይ ክትሰርሕ ፀኒሓ ኣብ 15 ግንቦት ኣብ ዝተኻየደ ምርጫ ሶማል ብዓብላሊ ድምፂ ተዓዊቱ ኣብ 23 ግንቦት ስልጣን ዝተረከበ ፕሬዚደንት ሓሰን ረብሓታት ሃገሩ ኣብ ግምት ብምእታው ምስ ኢትዮጵያን ግብፅን ዝህልዎ ዝምድና ሚዛናዊ ከም ዝኸውን ተንተንቲ ፖለቲካ ይረድኡ ናይ ዞባ ዑደቱ ኣብ 9 ሐምለ ብኤርትራ ዝፈለመ ፕሬዚደንት ሶማል ዛጊት ናብ ጅቡቲ ኬንያ ታንዛንያ ሕጂ ድማ ናብ ግብፂ በፂሑሎ እቲ ፕሬዚደንት ኣብ 18 ሐምለ ናብ ኢትዮጵያ ክበፅሕ መደብ እኳ እንተነበሮ ቀዳማይ ሚኒስትር ኢትዮጵያ አብይ አሕመድ ብዘቕረቦ ጠለብ ናብ ካልእ እዋን ከም ዝተሰጋገረ መርበባት ዜናታ ሃገር ጠቂሰን ዑደት ፕሬዚደንት ሶማል ናብ ኢትዮጵያ ናብ ካልእ እዋን ዝተሰጋገረሉ ምክንያት ኣይተገልጸን መንግስቲ ሩዋንዳ ካብ ብሪጣንያ ንዝሰጋገሩ ሓተት ዕቑባን ስደተኛታትን ንምቕባል ኣቐዲሙ ዝተኸፍሎ ኣስታት 120 ሚልዮን ፓውንድ ኣብ ዝተፈላለየ ፕሮጀክታት የውዕሎ ምህላው ሓቢሩ ኣፈኛት መንግስቲ ዮላንዳ ማኮሎ ንጋዜጠኛታት ኣብ ዝሃበቶ መብርሂ ብመሰረቲ ምስ ብሪጣንያ ዝተበፅሐ ስምምዕ እቲ ምወላ ኣቐዲሙ ናብ ሩዋንዳ ከም ዝተሰጋገረ ብምሕባር ገለ ክፋሉ ንዝምለሱ ስደተኛታት ኣብ ዘድሊ ፕሮጀክታት ከም ዝውዓለ ረጋጊፃ ሩዋንዳ ነቲ ገንዘብ ናብ ብሪጣንያ ክትመልሶ ትኽእል እንተኾይና ተሓቲታ ኣብ ዝሃበቶ መልሲ ድማ ገለ ክፋልቲ ገንዘብ ድሮ ኣብ ስራሕ ውዒሉ እዩ ክትብል ናይ ምምላስ ተኽእሎ ከም ዘየላ ኣንፊታ ብወገን ብሪጣንያ ብዛዕባ ተኽእሎ ምምላስ ገንዘብ ዝለዓል ዘሎ ኣሽሓት ሓተት ዕቑባን ስደተኛታትን ናብ ሩዋንዳ ንምምላስ ዝተወጠነ መደብ ክዕወት ከም ዘይክእል ኣብ ዝተጋህደሉ እዋን እዩ ሩዋንዳ ምስ ብሪጣንያ ብዝኣተወቶ ስምምዕ ልዕሊ 1,000 ሓተት ዕቑባ ክትቅበል መዲባ እኳ እንተነበረት ኣብዚ እዋን ዝግና ካብ 200 ላዕሊ ናይ ምቕባል ዓቕሚ ከም ዘይብላ ኣመልኪታ ብሪጣንያ ኣሰር እስራኤል ብምስዓብ ሓተት ዕቑባን ስደተኛታትን ናብ ሩዋንዳ ንምስግጋር ተበጊሳ እኳ እንተነበረት ኪላታት ሕጊ ተጣበቕትን ፖለቲከኛታትን ብዝገበርዎ ተቃውሞን ፃዕርን እቲ መደብ ኣብ ውዱእ ሰዓታት ክሰጋገር ተገዲዱ እታ ሃገር ካብ መጀመርያ ወርሒ ናይ ዝዓመት ብዘይ ሕጋዊ መገዲ ናብ ብሪጣንያ ዝኣተዉ ስደተኛታት ናብ ሩዋንዳ ናይ ምስግጋር መደብ ድሕሪ ምውጣናውን እንተኾነ ዋሕዚ ሓተት ዕቑባ ክጎድል ኣይተረኣየን ምስ ሬድዮ ኤረና ይኹም ዘለኹም ዝኸበርኩም ሰማዕትና እዚ ሰሙናዊ ፍጻሜታት እዩ ኣብ ናይ ረቡዕ ፍጻሜታት كيلاتات نايتا ኣብ ሰሜን ኢትዮጵያ ዝተወልዑ ኩናት ዝተፈጸመ ምካስ ሰብኣዊ መሰላት ተጽንዕ ኮሚሽን ሕቡራት ሃገራት ፈላሙ ዑደታን ምክያድ ናብ አዲስ አበባ ኣትያ እቶም ክኢላታት ናይታ ኮሚሽን ሰብኣዊ መሰላት ሕቡራት ሃገራት ዝቆመት ጉጅለ ካብ 25 ክሳብ 30 ሐምለ ኣብ ኢትዮጵያ ኣብ ዝጸንሕሉ ምስ ሰበስልጣን መንግስትን ካልኦት ኣካላትን ከመያየጡ ምዃኖም ኣብ ጀኔቫ ካብ ዝርከብ ቤት ጽሕፈታ ዘውጽኦ መግለጺ ኣፍሊጦ መንግስቲ ኢትዮጵያ ብወገኑ እቶም ክኢላታት ናብ አዲስ አበባ ከም ዝኣተው ኣረጋጊጹ እንተኾነ ምስ ተራኸቦም ኣካላት ኣይነጸረን ኮሚሽን ሰብኣዊ መሰላት ሕቡራት ሃገራት ኣብ ወርሒ ታሕሳስ 2021 ኣብ ዘካየዱ ኣኺባ ካብ 4 ሕዳር 2020 ኣትሒዙ ኣብ ሰሜን ኢትዮጵያ ኣብ ዝተወልዐ ኩናት ብኩሎም ወገናት ኣብ ልዕሊ ሰላማዊ ህዝብን ስደተኛታትን ዝተፈጸመ ገበናት ትምርምርን ተጻርን ነፃ ኣካል ክትቀውም ውሳኔ ምሕላፉ ይዝከር بمسارة ውሳኔ ኣብ መጋቢት 2022 ክልተ ደቂ ኣንስትዮ ዝርከብኦም ሰለስተ ዝኣባላታ ጉጅለ ክኢላታት ሰብኣዊ መሰላት ቆይማ ስራሕ ቦግዕ ንምጅማር ፈላሚ ዑደታ ናብ ኢትዮጵያ ኣብ ምክያድ ትርከብ አልሸባብ ካብ ዝሓለፈ ሰሙናት ሒዙ ምስ ሶማል ኣብ ዘዳውብ ቁሸታት ኢትዮጵያ ንኻልኣይ ግዜኡ መጥቃዕቲ ምክያዱ ተገሊጹ መንግስት ክልል ሶማልና ኢትዮጵያ ኣብዛቦ መግለጺ ፍሉይ ሓይሊ ናይቲ ክልል ብሶኒ 25 ሐምለ ኣብ ደቡባዊ ክፋል ኢትዮጵያ ዞባ ኣፍዴሮ ኣብ ዝርከባ ቁሸታት ምስ ዕጡቃት አልሸባብ ከምዝተዋግኡ ኣረጋጊጹ ዕጡቃት አልሸባብ ኣቀዲሞምን ካብ ዞባ ባኮል ናይ ሶማል ተበጊሶም ይድን ዓቶን ዝተባሃላ ቁሸታት ብምጥቃዕ ናብ ውሽጢ ኢትዮጵያ ከኣቱ ከም ዝፈተኑ መንግስቲ ኢትዮጵያ ኣመልኪትዩ بوحدو 17 أبالات فلي حيلي كل الصومال إثيوبيا كقتلون كلو أستات 100 عطوقات الشباب كم استدمسسو تمنجستي حبيرو تمنجستي قبل الحيلتات الشباب كبيد عنوات كم زوردو كوي قلت سنتلو بنتسا أكل أي ترقاقتسن أبدوات إثيوبيان صومالين أبزوانزي لعلوة رسيفينو خمزلو زتفلاليا معكنا الزينا مسنبر تحيالو كشتات أبزكايدو أزرب قلتسن الشباب دو إثيوبيا بمسجار مسحيلتات ستة هاجر أو قطم أبز حلفة أستات 10 عامتات زي نفل مأوانيو
መንነቶም ዘይተፈልጡ ዕጡቃት ደቡብ ሱዳን ኮሚሽነር ምምሕዳር ማዮምን ዓውን ኣማኻሪ ፕሬዚደንትን ጄምስ ስካት ሉክማንን ምስ ዓጀብቱ ቀቲሎም እቶም ዕጡቃት ብ22 ሓምለ ኣብ ዞባ ዩኒቲ ከባቢ ማዮም ንዝርከብ መንበሪ ቤት ኮሚሽነር ብምኽባብ ንኹሎም ዓጀብቱ ድሕሪ ምቕታልዮም ቀንፂሎሞ ኣማኻሪ ፕሬዚደንት ደቡብ ሱዳን ኣብ ጉዳያት ጸጥታ ቱትጋት ሉክማንን ብ24 ሓምለ ኣብ ዝተኻየደ ስነ ስርዓት ቀብሪ ሓዉ ኣብ ዘስምዖ ቃል ጉዳይ ቅትለት ሓዉ ንምክትታል ካብ ስልጣኑ ክወርድ ከም ዝወሰነ ኣፍሊጡ ንሱ ሓዉ ዝተቐትለሉ ምኽንያት እኳ እንተዘይኣመተ ቅትለት ሓወይ ንደቡብ ሱዳን ሰላም ዘምጻኣላ እንተኾይኑ ከም ጸጋ ክቕበሎ ክብል ተሰሚዑ ብመንጎኝነት ኢጋድ ኣብ 2018 ዝተኸተመ ስምምዕ ሰላም ደቡብ ሱዳን ከይፈርስ ተሰጊኡ ከም ዘሎ ዝተፈላለዩ ሓይልታት ሃገር ይንፍቱ ሓደ ካብ መራሕቲ ዕጡቃት ደቡብ ሱዳን ጀነራል ሲሞን ጋትዌክ ድዋል ስምምዕ ሰላም ደቡብ ሱዳን ኣብ ሓደጋ ከም ዘሎ ብምእማት ምስ ፕሬዚደንት ሳልቫ ኪር ሚያርዲት ክዝቲ ከም ዝደሊ ምስ ሱዳን ትሪቡን ኣብ ዝገበሮ ቃለ መጠይቕ ገሊጹ መራሕቲ ደቡብ ሱዳን ኣብ ምትግባር ስምምዕ ሰላም ዛሕልታት ኣርዮም ብዝብል ኣሜሪካን ትግባርኡ ካብ ዝከታተል ጉጅለ ከም ዝሰሓበት ዝሓለፈ ሰሙን ምግላጻ ይዝከር ትግባረት ስምምዕ ሰላም ተጓቲቱ ስለ ዘሎ ኣብ 2023 ምርጫ ክካየድ ተሰሪዑ ዘሎ መደብ ክዕወት ኣይክእልን እዩ ዝብል እምነት ዘለዎ ኣሜሪካ ካብቲ ናይ ምክትታል ጉጅለ ምስሓባ ነቲ ኣብ ሰንኮፍ ዝርከብ መስርሕ ሰላም ደቡብ ሱዳን ናብ ሓደጋ ዘውድቕ ምዃኑ ተንተንቲ የጠንቅቑ ምስ ሬድዮ ኤረናይኩም ዘለኹም ዝኸበርኩም ሰማዕትና እዚ ሰሙናዊ ፍጻሜታት እዩ ኣብ ናይ ሐሙስ ፍጻሜታት ኢንስቲትዩት ንቁጠባን ሰላምን ዝተባህለ ኣህጉራዊ ትካል ዓመታዊ ዘዳልዎ ደረጃታት ሰላም ሃገራት ዓለም ማለት ግሎባል ፒስ ኢንዴክስ ካብ 49 ሃገራት ኣፍሪቃ ንኤርትራ ኣብ መበል 36 ሰሪዕዋ እቲ ትካል ላብ ናይ 2022 ጸብጻቡ ዘቐመጦ ዝርዝር መጽናዕቲ ካብ ዘካየደለን 163 ሃገራት ዓለም ብዘለዋ ሰላም ንኤርትራ ኣብ መበል 132 ይቐሚጥዋ ንሰላም ሓንቲ ሃገር ከም መለክዒ ዝተጠቕመሎም መምዘኒታት ብዝሒ ዘቤታዊ ግጭታት ገበን ጸጥታን ፖሊስን ብዝሒ ዝተኣስሩ ዜጋታት ዝተኻየዱ ናዕብን ሰላማዊ ሰልፍታትን ፖለቲካዊ ዘይምረግጋእ ፖለቲካዊ ራዕዲ ብዝሒ ብረት ዝዓጠቑ ዜጋታት ብዝሒ ዝተሰዱ ዜጋታት ዝምድና ምስ ጎረባብቲ ኣብ ግጭት ጎረባብቲ ሃገራት ኢድ ምእታው ውሕስነትን ድሕነትን ዜጋታት ዝብሉ ነጥብታት እዮም ብመሰረት ዚ ኤርትራ ዘቤታዊ ጎንፂ ዘይረኣየላ ሃገር እኳ እንተኾነት ብዝሒ ዝተኣስሩ ዝተሰዱን ብረት ዝዓጠቑን ዜጋታትን መንግስቲ ኣብ ልዕሊ ዜጋታት ዝፍጽሞ ፖለቲካዊ ራዕድን ኣብ ጎረባብቲ ሃገራት ኣብ ዝካየድ ግጭታት ዝፍጽሞ ኢድ ምእታውን ካብቲ ቀንዲ ንደረጃ ሰላማ ዘንቆልቆለ ነጥብታት እዩ ብድምር ናይዞም ነጥብታት ኣይስላንድ ብሰላም መወዳደርቲ ዘይብላ ሃገር ብምዃን ኣብ ቅድሚት ክትስራዕ እንከላ ኣፍጋኒስታን ድማ ኣብ ድሕሪት ትርከብ ኣብ ኣፍሪቃ ሞሪሸስ ዝሓሸ ሰላም ዘለዋ ሃገር ብምዃን ትመራሓላ ደቡብ ሱዳን ድማ ብዘለዋ ዘይርጉእ ጸጥታን ሰላምን ኣብ ድሕሪት ትርከብ ብሰንኪ ምስ ዩክሬን ተካይዶ ዘላ ኩናት ብሃገራት ምዕራብ እገዳታት ተነቢሩላ ዘሎ ሩስያ ምስ ሃገራት ኣፍሪቃ ዝምድናኣ ንምድልዳል ዲፕሎማስያዊ ጻዕርታት ትሕይል ከም ዘላ ተገሊጹ እዚ ዝተገልጸ ብሚኒስተር ጉዳያት ወጻኢ ሰርጌይ ላቭሮቭ ዝምራሕ ላዕለዋይ ልኡኽ መንግስቲ ሩስያ ካብ 24 ሓምለ ሒዙ ናብ 4 ሃገራት ኣፍሪቃ ዑደት ኣብ ዘካይደሉ ዘሎ እዋን እዩ እቲ ሚኒስተር ናብ ግብፂ ዴሞክራሲያዊት ሪፐብሊክ ኮንጎ ዩጋንዳን ኢትዮጵያን ኣብ ዘካየዶ ዑደት ደጋጊሙ ካብ ዝገለጾ ነጥብታት ሓደ ዓብላልነት ሃገራት ምዕራብን ኣብ ኣህጉር ኣፍሪቃ ፈጢርዎ ዘሎ ጸቕጥን እዩ ኣብ ናይ ዩጋንዳ ዑደቱ ሩስያ ምስ ሃገራት ኣፍሪቃ ኣብ ሽርክነትን ክልታዊ ምትሕጋዝን ዘተኮረ ዝምድና ከም እትደፍኣሉ ሚኒስተር ላቭሮቭ ጠቒሱ ሓያሎ ሃገራት ኣፍሪቃ መሰረታዊ ናይ እኽሊ ምግብታት ካብ ሩስያን ዩክሬንን ክሽመታ ምስ ምጽንሕን ምስ ምውላዕ ዝኹናት ዕዳጋታትን ተወሳኺ ዘይምርግጋእ ገጢምዎ ይርከብ ሚኒስተር ጉዳያት ወጻኢ ሩስያ ናይ ኣፍሪቃ ዑደቱ ብኢትዮጵያ ዝዛዘመሉ ጎኒ ጎንቲ ምስ ሰበስልጣን ኢትዮጵያ ዘካየዶ ክልታዊ ርክባት ኣብ ኣዲስ ኣበባ ዝርከብ ቤት ጽሕፈት ሕብረት ኣፍሪቃ ምስ ዝርከቡ ሓያሎ ወከልቲ ሃገራት ናይዛ ኣህጉር ኣብዚ ነጥብታት ብምትኳር ከም ዝተዘራረበ ተሓቢሩ ላዕለዋይ ልኡኽ ሩስያ ናብ ሃገራት ኣፍሪቃ ዑደት ዘካይድ ዘሎ ፍሉይ ልኡኽ ኣሜሪካ ኣብ ቀርኒ ኣፍሪቃ ማይክ ሃመር ናብ ኢትዮጵያን ግብፅን ኣብ ዝበፅሓሉ ዘሎ ተመሳሳሊ ግዜ እዩ
ፕሬዚደንት ፈረንሳይ ኢማኑኤል ማክሮን ውን ኣብ ዝቐረባ መዓልታት ናብ ካሜሮን፣ ቤኒን፣ ጊኒ ቢሳውን ክበጽሕ ምዃኑ ተፈሊጡሎ። ፈረንሳ ኣብ ምዕራብ ኣፍሪቃ ዝነበራ ጽልዋታት ብሩስያ እናተተክአ ኸይከይድ ስጋት ከም ዘለዋ ተንተንቲ ይገልጹ። ኣብ ሱዳን ካርቱምን ካልኦት ከተማታትን አንጻርቲ ስልጣን ብሒቱ ዘሎ ወተሃደራዊ ጉጅለ ኣብ ዝቕጽል ዘሎ ህዝባዊ ተቃውሞ ኣብ ሳልስቲ እዚ ሓያሎ ሰባት ከም ዝተቐትሉ ተገሊጹ። ኮሚቴ ሓካይም ሱዳን ኣብ ዘውፅኦ መግለጺ ብ25 ሓምለ ኣብ ኡምድርማን ኣብ ዝተኻየደ ተቃውሞ ሓይልታት ጸጥታ ብዝኸፈትዎ ተኽሲ ብውሕዱ ሓደ ክቕተል እንከሎ ሓያሎ ኸኣ ከም ዝቆሰሉ ፍሊጡ። ብጀነራል ዓብዱልፈታሕ አልቡርሃን ዝምራሕ ወተሃደራዊ ጉጅለ ሱዳን ነቲ ድሕሪ ምእላይ ስርዓት አልበሽር ኣብ መቋም መሰጋገር መንግስቲ መላፍንቱ ዝነበረ ሲቪላዊ ወገን ኣብ 25 ጥቅምቲ 2021 ብምእላይ ስልጣን ብሒቱ ይርከብ። ካብቲ እዋን ትትሒዙ ህዝቢ ሱዳን አንጻርቲ ወተሃደራዊ ጉጅለ ንልዕሊ 8 ዋርሕ ህዝባዊ ተቃውሞታት ኣብ ምክያድ ይርከብ። ሓይልታት ጸጥታ ሱዳን ነቲ በብእዋኑ ዝለዓል ህዝባዊ ተቃውሞታት ንምብታን ኣብ ዝኸፈትዎ ተኽሲ ክሳብ ዝእዋን እዚ ኣሳት 116 ሰባት ከም ዝተቐትሉ ተጣበቕቲ ሰብኣዊ መሰላት ይወቕሱ። ንሱዳን ን30 ዓመታት ዝመርሐ ጀነራል ዑመር አልበሽር ኣብ ሚያዝያ 2019 ብህዝባዊ ተቃውሞ ካብ ዝእለ እታ ሃገር ርጉእ መሰጋገር መንግስቲ ከተقውማ ኣይከኣለትን። ህዝቢ ሱዳንን ኣህጉራዊ ማሕበረሰብ ዓለምን ኣብ 2024 ዴሞክራሲያዊ ምርጫ ክሳብ ዝካየድ ሲቪላዊ መሰጋገር መንግስቲ ክቐውም ጻውዒት ይገብሩ። ብፍላይ ኣሜሪካ፣ ባንኪ ዓለምን ካልኦት መሻርክቲ ሱዳን ዝኾና ሃገራት ምዕራብን ወተሃደራዊ ጉጅለ ሱዳን ብሲቪል ዝቆመ መሰጋገር መንግስቲ ንምቋም ክሳብ ዝሰማማዕ ኣቐዲመን ዝኣተዋላ ናይ ቢልዮናት ዶላር ዕዳ ምሕዳግን ተወሳኺ ፋይናንሳዊ ሓገዛት ዝርከቦ መብጻዕታትን ደው ኣቢለን ኣለዋ። ምስ ሬድዮ ኤረና ይኹም ዘለኹም ዝኸበርኩም ሰማዕትና እዚ ሰሙናዊ ፍጻሜታት እዩ። ኣብ ናይ ዓቢ ፍጻሜታት ኣብ ኣሜሪካ ክፍለ ግዛት ኦሪገን ካብ 15 ክሳብ 24 ሓምለ ኣብ ዝተኻየደ መበል 18 ውድድር ሻምፒዮን ኣትሌቲክስ ዓለም ካብ ዝተሳተፉ ኣባላት ሃገራዊት ጋንታ ኤርትራ እቶም 5 ከም ዝተሰወሩ መርባት ዜና ካብቲ ግዛት ሓቢረን። እተን መርበባት ንፖሊስ ኦሪገን ብምጥቃስ ኣብ ዘውፅኦ ሓበሬታ እቶም ካብ ሌት ካውንቲ ኣብ 24 ሓምለ ዝተሰወሩ 5 ኣባላት ሃገራዊት ጋንታ ኤርትራ ኣብ መዝገብ ዳሃዮም ዝጠፍኡ ሰባት ኣስፊሮሞም ከም ዘለዉ ኣረጋጊፀን። እቶም ዝተሰወሩ ኣትሌታት ፊልሞን ዓንደ፣ ሃብቶም ሳሙኤል፣ የማነ ሃይለ ስላሴን መርሃዊ መብራህቶምን ክኾኑ ከለው እቲ ኣሰልጣኒ ድማ በረስ ገዶም እዩ። እንተኾነ ገለ ካብቶም ኣትሌታት በብውልቆም ናብ ካልእ ውድድራት ስለ ዝኸዱ ዳ እምበር ስለ ዝተሰወሩ ወይ ድማ ስለ ዝሃደሙ ከም ዘይኮነ ብቐረባ ዝከታተልዎም ዘለዉ ወገናት ኣብ ማሕበራዊ ሚድያ ይገልጹ ኣለዉ። ወኪል ኣትሌት መርሃዊ መብራህቱ ጁልያ ጋርሻ ቀድሚ ገለ መዓልታት ኣብ ኢንስታግራም ምስ መርሃዊ ብሓንሳብ እንከላ ዝለጠፈቶ ስእሊ እቲ ወዲ 18 ዓመት ኣትሌት ካብ 1 ክሳብ 6 ነሓሴ ኣብ ካሊ ኮሎምቢያ ኣብ ዝካየድ ሻምፒዮን ውድድር ጁኒየር ዓለም ክሳተፍ ምዃኑ ገሊጻ ስለ ዝነበረት እቲ ኣትሌት ናብኡ ኣምሪሑ ክኸውን ከም ዝኽእል ይግመት። ካልእ መዘንኡ ወዲ 18 ዓመት ሃብቶም ሳሙኤል ውን ናብዚ ናይ ትሕቲ 20 ዓመት ውድድር ሻምፒዮን ዓለም ዘእትዎ ሚኒማ ስለ ዘምፀ ንስውን ናብ ካሊ ከም ዝበረረ ይእመን። ከም በዓል ኦሎምፒካዊ ኣትሌት የማነ ሃይለ ስላሴ ዝኣመሰሉ ምኩራት ኣትሌታት እንተኾኑ ውን ልምምድ ከካይዱን ክቀዳደሙን ኣብ ኤሮጳ ንንውሕ ዝበለ እዋናት ስለ ዝጸንሑ ክስወሩ ይኽእሉ እዮም ዝብል ግምት ከም ዘየለ ራድዮ ኤረና ዝተወከሰቶ ኣብ ዓውዲ ኣትሌቲክስ ኤርትራ ዕሙቕ ዝበለ ኣፍልጦ ዘለዎ ዜጋ ገሊጹ። ኤርትራ ኣብ ኣሜሪካ ዝተኻየደ ውድድር ሻምፒዮን ኣትሌቲክስ ዓለም ብክልተ ኣሰልጠንቲ ዝተኣልዩ ኣብ ዝተፈላለዩ ዓውድታት ዝቀዳደሙ 10 ደቂ ተባዕትዮን ደቂ ኣንስትዮን ኣሳቲፋ። መንግስታዊ ትካል ረድኤት ኣሜሪካ ዩኤስኤድ ናብ ትግራይ ከኣቱ 800 ነዳዲ ካብ ወደብ ጅቡቲ ናብ ኢትዮጵያ ክግዕዝ ከም ጀመረ ኤምባሲ ኣሜሪካ ካብ ኣዲስ ኣበባ ሓቢሩ። እቲ ትካል ምስ መንግስቲ ኢትዮጵያ ኣብ ዝበፅሖ ስምምዕ ኣብ ነፍሲ ወከፍ ወርሒ 2 ሚልዮን በርሚል ነዳዲ ናብ ትግራይ ከእቱ ከም ዝተፈቕደሉ እቲ ሓበሬታ ዘመልክት። ፈጻሚት ጉዳያት ኤምባሲ ኣሜሪካ ብኢትዮጵያ ትሬሲ ጃኮብሰን ብዝሃበቶ ሓበሬታ መሰረት እቲ ብዩኤስኤድ ዝተሸመተ ነዳዲ ብ26 ሓምለ ኣብ ወደብ ጅቡቲ ድሕሪ ምርጋፉ ድሮ ብዓበይቲ መካይን ተጻዒኑ ናብ ኢትዮጵያ ይግዕዝ ከም ዘሎ ኣረጋጊጻ። እቲ ነዳዲ ብዘይ ዕንቅፋት ናብ ሰሜን ኢትዮጵያ ክልል ትግራይ ክበጽሕ ዘለዋ ተስፋውን ገሊጻ። ንሳብ ተወሳኺ እቲ ኣሜሪካዊ ትካል ኣብ ኢትዮጵያ ተኸሲቱ ዘሎ ደርቂ ዝውዕል ኣስታት ፍርቂ ቢልዮን ዶላር ምልጋሱ ብ27 ሓምለ ኣብ ዝሃበቶ ጋዜጣዊ መግለጺ ኣፍሊጣ። ኣሜሪካ ናብ ኢትዮጵያ ዝቐንዐ ሰብኣዊ ሓገዝ ትልግስ እኳ እንተላ
ነቲ ሃገር ትገብሮ ዝነበረት ፊናንሳዊ ደገፍ ግና ረድኤት ናብ ትግራይ ብዘይ ዕንቅፋት ክባጻሕ ምስ ህወሓት ዝርብ ክካየድን ገበናት ኩናት ዝፈጸሙ ድማ ብሕጊ ክሕተቱን ዝብል ቅድመ ኩነታት ክሳብ ዝትግበር ደው ኣቢላቶ ከም ዘላ እዩ ዝፍለጥ። ኣብ ኬንያ ኣብ 9 ነሓሴ ክካየድ ተመዲቡ ዘሎ ሃገራዊ ምርጫ ናዕብን ዕግርግርን ከየላዓል ተሰጊዩ ከም ዘሎ ኣብ ናይሮቢ ዝመደበረን ዝተፈላለያ ኣህጉራውያን ትካላት የጠንቅቓ። ንኬንያ ን10 ዓመታት ዝመርሐ ፕረዚደንት ኡሁሩ ኬንያታ ንምትካእ ጎሊሖም ዝረኣዩ 4 ሕፁያት ተወዳደርቲ ንምርጫ ቀሪቦም ኣለዉ። ካብዞም 4 ናይ ምዕዋት ተኽእሎ ዘለዎም ምክትል ፕረዚደንት ዘሎ ዊልያም ሩቶን ናይ ነዊሕ እዋን መራሒ ተቃዋሚ ሰልፊ ራይላ ኦዲንጋን ምዃኖም ተንተንቲ ይእምቱ። ምርጫ ኬንያ ንነዊሕ እዋን ብቀቢላን ብሄርን ዝተዓብለለን ብብልሽውና ዝተገዘአን እኳ እንተነበረ እዚ ኣብዚ ዝመጽእ 10 መዓልታት ዝካየድ ካብዚ ክፍለ ተኽእሎ ከም ዘሎ እቶም ተንተንቲ የረዱ። ይኹን እምበር ሓደ ቀቢላታትን ብሄራትን ከምኡ ድማ ደገፍቲ ዘይተዓወታ ሰልፍታትን ድሕሪ ምርጫ ናዕብን ዕግርግርን ከየጓሃሩ ይስጋእ። ልዕሊ 36 ሚልዮን ዝግመት ህዝቢ ኬንያ ብውሕዱ ኣብ 4 ብሄራትን ቀቢላታትን ዝተኸፋፈለ እዩ። ሬድዮ ኤረና ናጻ ድምፂ ኤርትራውያን